ሊቃውንት አጽሙ ምህረት ወበረከ ዝናባት ዲቦ ምድረ ጸሎት ሙራደ ቃል ሰማይ በጊዜ ዘርሙ ሽሙ በስመ አብ ወወልድ ወመንፈስ ቅዱስ አሐዱ አምላክ አሜን። ዲያቆን መምህር መዝገበ ግርማ ይባሃል እና ይዛዓዲ ተወላዲ አጋጣሚ ኣብዚ ቦታ እዚ ዝዓወኹ ኣብዚ ቦታ እውን መገልገልቲና ማለት እዩ። ስለዚህ ያው ከም ትሪእዎ ዘለኹም እዚ ቦታ እዚ ናይ እግዚአብሔር ጸጋ ናይ እግዚአብሔር በረከት ዝበፅሖ ዓዲ እዩ። በዓሉ ዝገዳምና እዚ እውን ካብቲ ክርስትናና ትግራይና ዝኣተወሉ ዘመን ጀሚሩ ካብ ዘመነ ኣብርሃ ዋፅውሃ ካብ ዘመነ ኣባ ሰላማ ትሒዙ ብዙሓት ቅዱሳን ዘይተፈለይዎ ናያቶም ቅዱሳን በረከትና ኣሰር እውን ኣብ ሕድሕድ ኣፀድ እንተ ዓንቶ ትገልጾ ዝነበርካ ሓውና ሕድሕድ ኣፀድና ቀጥ ዝበለ ፅሕሚ ዘለዎ ናያቶም ፀጉሪ ናያቶም ፅሕሚ ዝነበረ ንበረከት ክስካብ ዝትውልድ እዚ መርኣያ ክኸውን በዓሉ እውን ክምስክር ህያው ኮይኑ እናመስከረ ይግነ ኣሎ። ኣብ ሃፀይ ኣብርሃ ዋፅውሃ ጥራሕ ዘይኮነ ብድሕሪኡ ኣብቶም ብቤተ ክርስቲያን ብጣዕሚ እናኣምነሎም ናይ ትግራይና ናይ ኢትዮጵያ ሙሉእ ንጉስ ዝነበሩ ሃፀይ ገብረ መስቀል ዘመነ ትሒዙ እውን ታቦት ዝኣክል ኣትይዎ ኣገልግሎት እናሃበ ዝፀንሐ በዓሎም ሃፀይ ገብረ መስቀል እውን መፅኦም ኣብዚ ቤተ ክርስቲያን እዚ ዝገልገሉ ዝነበሩ ምዃኖም ብድሕሪኡ ኣብ 14 ክፍለ ዘመን ኣብ ትግራይና ተላዒሎም ዝነበሩ ደቂቀ እስጢፋኖሳውያን እናልና ንፅውዖም ኣቦታት መነኮሳት እውን ዝገዳም እዚ ዝዓዲ እዚ ዋና መናሃሪኦም ዝነበረ ምዃኑ ኣብቲ ገድላቶም ብሰፊሑ ይግነ ማለት እዩ። ካብ ስያሜኡ በዓሉ ናይ እዚ ከባቢና ስያሜ ወንበርታ እዩ ዝበሃል። መነሹኡ እዚ ዲቦ እዚ እዚ ገዳም እዚ እዚ ደን እዚ ዝበረኻ እዚ እዩ። እግዚአብሔር አምላክ ነቶም ቅዱሳኑ በብግዚኡ ቃል ኪዳን ክመጽእ ከሎ ስውን ሰማያዊ ስፍሩኡ ሰማያዊ ንጉሱ ገዲፉ ላብዚ ምድሪ እዚ መጽኡ ለአና እውን መንበሪቱ ክትከውን ሓሪሁና ክብሉ መንበር ጌታ ከም ዝበልዋ ብተለምዶ ድማ መንበርታ ዝብል ኣብ ከይዲ ባፈጭዋ ወንበርታ እናተባሃለ እስካብ ዝሕዚ ሰዓት መፀውዒ ወረዳ መፀውዒ ጣብያ መፀውዒ ዓብይ ዓዲ ኮይኑ ይግልገሎ ማለት እዩ። በዓሉ እዚ መጽሓፍቲ እዚኦም ኣብዚ ገዳምና ጥራሕ ዘይኮንስ ኣብየትም ገዳም ከይድካ ና ደቂቀ እስጢፋኖስ ገድሊ ተሪኻ ዲቦ ዘይብሉ መንበርታ ዘይብሉ ይተግኒ ኣብ ደብረ ብርሃን ከይተረፈ ኣብ ሃፀይ ዘርዓ ያዕቆብ እውን እቶም ኣቦታትና ቅዱሳን ካብ ዓጋመን ካብ መንበርታ ዲቦ ካብ ትበሃል ስፍሮኦም ዲቦ ካብ ትበሃል ገዳሞም ተፀዊዖም መፅኦም ናበለ መጽሓፍትና ለዘንቱ ዓብይ ታሪክ ዘለዎ ዓብይ ጥንቲ ዘለዎ እዩ። ግርሙ እውን ከምቲ ትሪእዎ ዘለኹም እዩ። ህዝበ ክርስቲያንና ፀሓይ ከይሸንፎ ደመና እዩ ኩሉ ግዜ ዕሙረ እዩ ኩሉ ግዜ ለምለም እዩ ኩሉ ግዜ ታፀድና እውን ኩሉ ግዜ ፍልይ ዝበለ የትም ቦታ ዘይግና ኣፀድ ምስ ጭሕሚ ሰጎ ዘለዎ ኣፀድ እዩ ዘለና ናይ በረከት ዓዲ ናይ ምሕረት ዓዲ ብዙሓት ቅዱሳን ዝተመላለስሉ ሕዚ እውን ብስውር ዝነብርሉ ዘለዉ ምዃኖም ትሒዝካዮ ዘለኻ በዓሉስ እቶም ናይ መጀመርያ ቅዱሳን ኣብዚ ብኣርምሞ ብብህትውና ዝነበሮም ናያቶም ናይ ክዳኖም ዝነበረ ሓድግ ክኸውን ናፍቲ ኣፀድ ከም ፅሕሚ ኮይኑ ከም ዝለገበ እዩ እሞ ናዚ ዓዲ እዚ ታሪክ ብዙሕ እዩ። ኣብ ሓደ ግዜ ከምዚ ሓፂር ሰዓት ዝውዳእ ኣይኮነን። በብዓመቱ ኣጋይሽና ተመፅኦም ዓመቱ ክንበብ ከሎ ብዝተመላለስዎ ቁፅሪ ካብታ ኣነ ዝገልፀ ዘለኹ ካብቲ ወላዲ ቀዲሞም ዝገለፅዎ ንላዕሊ በዓሉ እቲ ቦታ ዛንቱ ላንፈል ይኸድሞ ንግዚኡ ከም መእተዊ እዚ ይኣኽለና። ወንበርታ ማለት ሰፊሕ ዓዲ እዩ። ዲቦ ማለት ክብርቲ ገዳም እያ። ብዘመናውነት ተመፂኻ እውን ትሪእዎ ዘለኹም እዚ ህንፃ እዚ ኣብ የትም ቦታ ኣብቲ ዓብይ ከተማ እኳ ዘይግነ እፁብ ድንቂ እዚ ብስሩና ባዕሉ ናይ እግዚኣብሔር በረከት ናይ እግዚኣብሔር ሰናይ ስራሕ ምዃኑ ሓደ ምስክር እዩ ክብል እየ ዝደሊ የቐኒየለ። እሺ ብጣዕሚ ዘዕግብ ታሪክ እዮም ሂቦምና ክብሪ ይሃበልና።